كما يتمسيو زينا نهو نايرترا بريزيدانت إساياس أفورقي أب أسمرا معرفي غاشا دندن نفلوي لأوغ يونايتد ستيتس أمباسادر جيفري فيلتمان تقبلوا مع زراربام ن4 ساعات أبستخايدة زررب بريزيدانت إساياس أفورقي أب قرن أفريكا زلو شجرات نمفتاح أبزقبرو سعرتات مس يونايتد ستيتس بمتحبار نمسرح دلوي مخانم أسميرهم للام منستر حبريتا إيرترا آتو يمانا قبرا مسكال أبزرقو حوو ناي تويتر ملغتي أمباسادر فيلتمان بواغنوم نا يونايتد ستيتس من محدار أب قرن أفريكا يرأيو بزعبا زلو ساقامات زلو وملكتها مبرهي هيبو مالو إلام آتو يمانا قبرا مسكال فلوي لأوخ جيفري فيلتمان لما عنت عربي أب سودان كمزا آتوون كساب سنبت جميرهم دما أب إثيوبيا كم زبصحون منشطات تقيسهم علو فيلتمان كلمين أب إيرترا مقعزهم أب قبصي بمبصح بزعب عبي قد بهداسي إثيوبيا نمزر راب مس منستر قدات وصاي قبصي سامح شكري كم زر خبو AFP سابسيبو تنفلي لوخ أب قرن أفريكا زلو ساقامات فتح أمن داي دبلوماساوي سعرين مكياد أب صومن ناب قرن أفريكا مقاشم زفلاتيو حبرات منقستات أب إثيوبيا نسبقاوي حاجة زوعل 65 مليون دولار هيبو كابزي اتي 4 مليون دولار أب كل التقراي نيرادي سوعليو كنتات من نوابرون هيوتن إثيوبيا كاب علتنا بعلت بسنك درقي النعانوه حسانات بحسرة مقبي يساقي اللو كبلو أود بحبرات منقستات حلافي السبقاوي قدات مارك لوكوك لسام نسابساب مارغاريت بشر صراف السحيك تغربويا تمالي حموس نتستوها حجز علاو أبستقبر اللقوان اتشار شاور حيزو زركب أب كل التقرايز كايز زلقوينات سعبينو أبلع لسلامة وين هزبي يورد كم زلون دك أنستيون أوالدن كأند مسرح كوينان كم زلوان تقليزو نيوات أدليت زخوانو بفلاي كم مقبيز أمسولو نقرات أب كبابتات قطر ملوء بملوء تقاريز أميركاو إلوم حلاف سب أو قدات حبرات هقرات مارك لوكوك نسو موسيقوم أبزقوان متن قطر تتصبيت سب أو حاجزات النعبي خيدارلو أملو إثيوبيا نتي أب كل التقراي زركب 4.5 مليون زقمت هزب حويسو 16 مليون هزبي هزقوت سب أو حاجز تتصبي إلوم دحرتي أمونغو هزبا ويان حرنة تقراين سراويت فيدرال منغست إثيوبيا كوينات مولعو كابور حدار جميرو كل التقراي نايتوم تطبقت مأخل كوينات ركب ب13 شحات سقوط صارو نبرت تقراي مربتهم قديفهم ناب سودان تسجدهم يوم حبرات هاجرات نتا أب تقراي وريدو زركب قلولاو سعيبو أقاطي مزركب صقامات مصللن صروي زسته ماين زوعل 4 مليون دولار مديو يركب أب تخلل بتدقاقام خقلت زصنحه أب لعل دق انستيو زبصح زلو صتاو عمصات مسرت زغبره طقعات نمكل خالن حاجز نمهابن علمو استغبره ገንዘቦ حاجزيو دق انستيون أوالدن قدات ጭካነ ዝተመልኦ صتاو عمصات بوتادراوي يونيفورم زلبسو سراويت إثيوبيان إيرتران كمون ملشان زفصمو قدات كوينن يركبا أب حبرات هاجرات بيت صحفت أب اوان غونصي زفصمو صتاو طقعታት ዝከታተል ፍሊቲ ወኪል ፕራሚላ ፓተን أب قربا خمز بلقو أب لعل دق أنستيون أوالدن زفصمو ጭካናዊ ተግባራት أزيون بزحات كم زخونون كاب زفلطون بزحات أوارح أقصيروم يوم كبلا تزاريبن نيران حبرات هاجرات كم زبلو تزترف 25 مليون أب كالوت كبابتات إثيوبيا أب كللات أوروميان سومالين نزقات أم حدقا درق حويسو زو اليوم حبرات هاجرات أبز أوان أمولو إثيوبيا نتقراي حويسو زلو سبعو حاجزات أخل زي مخانو يتحساسب أت نعبي زمت زلو دليت حاجز نمعقاب توسخ جنزبن سأتوز تحلو زي تخلكلة تبس حنة كهلو كسرحو لي قبايلو أمسكن سارة أب كل الأوروميا حق نمخبار زوسر سقومتي حق زتخطلك خونا اللو إلو نا إثيوبيا سبعي مسالات كوميشن سبعي مسالات إثيوبيا أب أوروميا أب زركبو 21 أبيات مأسرتي نا إسرات أتا حزاب زملكت نسلست أوارح كتتل غير إلو أب زوصو مقلتي أتا حزاب سبعي مسالات أسرات كمزت حساسو بحبيرو إتو كوميشن تمالي أب زوصو مقلتي بفلاي قتلت حاجال هندسة سعيبو أب تحتي قزتر زوعالو تتبترتي حاويسو زتتحزو سوات بذي زلوم أسرات زركبلو أبيات مأسرتي تدقاقامي ترعانات يغربو ياميلو أب 21 سمرصو أبيات مأسرتي مس أسرات حلفتنايتم أبيات مأسرتن مزررابون نزملكتم أقلات منغستي يتكلل بمفلات مرسك وهابم محتاتون قاليس الله أب بيت مأسرتي زركبو سبات التاحزة عزيز التحساسبن قلتوف من لاش زليوني يوني لله كاب سبا سلطان كل الأوروميا مرسن مركاب استقبرت سعري أي سلطان يبل سبساب ناكور ملكا كاب أمبو
ናይ ኢትዮጵያ ሃገራዊ ቦርድ ምርጫ ኣብ መብዛሕትኦም ክልላትን ክልተ ናይ ከተማ መምሕዳራትን ንምዝገባ መረፅቲ ኣናዊሑ ቦርድ ምርጫ ግጭት ኣብ ዝነበሮም ዝተፈላለዩ ከባቢታት እቲ ሃገር ብናይቶም ከባቢታት ሓይልታት ፀጥታ እናተሓገዘ ሎማዓንቲ ምዝገባ ከም ዝጀመረ ኣፍሊጡ ኣሎ። ቅድሚ 3 መዓልታት ብመሰረት ዝወፀ ኣሃዝ ኣብ ሻርሻይ ሃገራዊ ምርጫ ድምፂ ንምሃብ ትፅቢት ካብ ዝግበረሎም 40 ሚልዮን መረፅቲ እቶም 28.7 ሚልዮን ምምዝጋቦም ዕላዊ ኮይኑ ኣሎ። ቦርድ ምርጫ ሎማዓንቲ ኣብ ዘውፅኦ መግለፂ ካብ ክልላት ዓፋርን ሶማልያን ወፃኢ ምዝገባ መረፅቲ ኣብ 7 ክልላትን 2 ከተማታትን ምዝገባ መረፅቲ ሎሚ ክዛዘብ እንተነበረውን ምዝገባ ይካየደሎም ዝነበሩ ሃገራዊ በዓላት ብምዃኖምን ኣብ ገለ ቦታታት ናይ ምዝገባ እዋን ክዛዘም ክብል ከሎ ናይ መረፅቲ ጣብያታት ከተኣናግድሉ ካብ ዝኽእሉን ላዕሊ ብርክት ዝበሉ መረፅቲ ብምምፅኦምን ናይ ምዝገባ ግዜ ብሓደ ሰሙን ተናዊሕሎ ቅድሚ ሎሚ እውን ምዝገባ መረፅቲ ን15 መዓልታት ተናዊሑ ነይሩ ይብል ፀብጻብ አዲስ ቸኮል ካብ ድሬዳዋ። ሶማሊያ ምስ ኬንያ ዝነበራ ዲፕሎማሲያዊ ርክብ ናብቲ ዝነበሮ ከም ዝመለሰት ኣፍሊጣ እዚ ዝኸውን ዘሎ ብሽምግልና ኳታር መራሕቲ ክልቲአን ሃገራት ድሕሪ ምዝራቦም እዩ። ናይ ሶማሊያ ምክትል ሚኒስተር ሓበሬታ ዓብዱራሕማን ዩሱፍ አልዓዳላ ኣብ ዝሃቦ ጋዜጣዊ መግለፂ ሶማሊያ ምስ ናይሮቢ ኣብ ዝሓለፈ ዓመት ተቋሪፁ ዝነበረ ርክባ ሕዚ ቀፂሉሎ ኢሎም ንረብሓ ሰናይ ጉርብትና ምስ ኬንያ ርክባት ናብ ንቡር ተመሊሱሎ ኢሎም ብምውሳኽ መንግስቲ ኬንያ ብዛዕባ ዝዝበሎ የለን ግን ናይ ኬንያ ፕሬዚዳንት ትማሊ ሐሙስ ብትዊተር ኣቢሎም ምስ ናይ ኳታር ልኡኽ ዶክተር ሙጥላቅ ቢን ሚጅድ አልቃታኒ ምርኻቦም ገሊፆም ኣለው። ናይ ሕቡራት መንግስታት ወኪል ስደተኛታት ኣብ ቡርኪና ፋሶ ኣብ ቀረባ ብሰንኪ ዝተፈጥረ ሁከት ዓሰርተታት ሰባት ተቃቲሎም ኣሽሓት ድማ ህይወቶም ንምድሓን ካብ መንበሪኦም ምምዝባሎም ገሊጹ እዚ ኣብቲ ሃገር ይዓቢ ዘሎ ናይ ውሽጢ ምምዝባል ተወሳኺ ፀገም እዩ። ኣብቶም ዝሓለፉ 10 መዓልታት ዘይተፈልጡ ዕጡቃት ጉጅለታት ን45 ሰባት ከም ዝቐተሉን 17500 ሰባት ካብ መንበሪኦም ከም ዝተመዛበሉን UNHCR ገሊጹ ኣሎ። ዕጡቃት ናብ 3 ከባቢታት ብምኻድ ንኣባይቲ ብምቅጻል ንሲቪላት ተቃቲሎም ኣለዉ ኢሉ ብምውሳኽ ናይ ዚምባብዌ ተቃዋሚን ሰብኣዊ ጉጅለታትን ፕሬዚዳንት ናይቲ ሃገር ላዕለዎት ዳኛታት ክሾሙ ዘፍቅድ ንዝቐረበ ናይ ሕገ መንግስቲ ምምሕያሽ ብምቅዋም ናይ ኦንላይን ተቃውሞ ኣካይዶም ማእሰርትን ብሰንኪ ኮሮና ቫይረስ ዝሰነብረ እገዳ ህዝባዊ ኣኼባን ንምውጋድ ትማሊ ሐሙስ ኣብ ዝተኻየደ ተቃውሞ ኣሽሓት ሰባት ተኸታቲሎም ኣለው። ካብ መንጎ ዝተሳተፉ ሓንቲ ጓል 22 ዓመት መንእሰይ ናማትያ ኩዌዛ ኣብ 2013 ኣቋጥራ ፈረንጂ ብብዙሓት ሃገራት ናዕዳ ዝተዋሃቦ ሕገ መንግስቲ ንምምሕያሽ ዝውሰድ ስጉምቲ ንምቅዋም ንለዓል ኢላላ። መራሒ ቀንዲ ተቃዋሚ ጥምረት ምንቅስቃስ ናይ ዴሞክራሲያዊ ፓርቲ ኔልሰን ቻሚሳ ብማሕበራዊ ሚድያ ኣቢሎም ነቲ ምምሕያሽ ኣውጊዞም ኣለው። ናይ ዚምባብዌ ፕሬዚዳንት ኤመርሰን ማናንጉዋ ኣብቶም ዝቕፅሉ ሒደት መዓልታት ነቲ ናይ ምምሕያሽ ሕጊ ክፍርሙሉ ትፅቢት ይግበር። ኣብ መወዳእታ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዙርያ ዓለም መልከፍቲ ኮቪድ-19 ንተኸታታሊ ታሽዓይ ሰሙን ሞት ድማ ንሻድሻይ ሰሙን ከም ዝወሰኸ ትማሊ ሐሙስ ንዝተኻየደ ኣኼባ ሓበሬታ ኣባል ሃገራት ተዛሪቦም ዋላ ምንካይ ዘርእያ ዘለዋ ሃገራት እንተኾና እውን ሕዚ ሓለዋታትና ትሕት ነብለሉ እዋን ኣይኮነን ኢሎም ኣብ ህንዲ እቲ ለበዳ ኣዝዩ ንዓበይ ይኸይድ ከም ዘሎን ናይቲ ሃገር ቀዳማይ ሚኒስተር ናሬንድራ ሞዲ ነቲ ለበዳ ንምቁፅጻር ናይ ምዕፃው እገዳታት ክእውጁ ድፊት ይግበረሎም ኣሎ። ብመሰረት ጆንስ ሃፕኪንስ ዩኒቨርሲቲ ኣብ ዓለም 155.6 ሚልዮን ብኮሮና ቫይረስ ዝተተሓዙ ክኾኑ ከለዉ ኣሜሪካ 32.6 ሚልዮን ቀዳመይቲ፣ ህንዲ 21 ሚልዮን ካልአይቲ፣ ብራዚል ድማ 15 ሚልዮን ሳልሰይቲ ብምምዝጋብ ይመርሓ ኣለዋ። ዜና ኣብዚ ይፍጸም። ናመስግነካ ገብረን ዜና እዚ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዘሎ ምድላትና ቅድመ ምሕላፍና መእረምታ ኣለና። ትማሊ ኣብ ዝነበረ ዜናና ጉጅለ G7 ማለት ማሕበር 7 ብኢንዳስትሪ ዝማዕበለ ሃገራት ኩነታት ኢትዮጵያ ክልል ትግራይ ኣመልኪቶም ዝጠቐስሉ መግለፂኦም ንግዝያዊ ሓድነት ኢትዮጵያ ዘለዎም ቁርብነት ሓቢሩ ዝብል ንግዝኣታዊ ሓድነት ኢትዮጵያ ዘለዎም ቁርብነት ሓቢሩ ብዝብል ክእረመልና ንሓትት ንዝተፈጥረ ናይ ኣፍ ዓንቀፍቀፍ ከዓ የቕሬታን ሓትት። እዚ ሬድዮ ድምፂ ኣሜሪካ እዩ። ናብ ዝቕፅል ጸብጻብና ክንሓልፍ ኢና።
ኣብዚ ሰሙን ሱዳን ዝበፅሑ ሴናተራት ልኡኻት ዩናይትድ ስቴትስ ስግግር መንግስቲ ካርቱም ኣብ ምዕሳል ዲሞክራሲን ምቕላል ዕዳን ዝገብሮ ዘሎ ጻዕሪ ሓገዝ ክግበረሉ ከም ዝግባእ ገሊጾም ብተወሳኺ ኢትዮጵያ ኣብ ሩባ ኣባይ ዝሃነፀቶ ግድብ ሓይሊ መፈልፈሊ ኤሌክትሪክን ንኽልቲኣተን ሃገራት ዘራኽብዎን ዶባተንን ስዒቡ ኣብ መንጎአን ዝተፈጥረ ምስሓባት እውን ጸቕጢ ሂቦም ተዘራሪቦም ኣለዉ ናባ ማሄድን ካብ ሱዳን ንዝለኣኸቶ ጸብጻብ ሳራፍሳየ ከተቕርበያ ሴናተራት ክሪስቶፈር ኮንሰን ክሪስ ቫን ሆሌን ምስ ሚኒስትራት ዓብደላ ሐምዶክን ምስ ሓላፊ ቤት ምኽሪ ስግግር መንግስቲ ሱዳን ጀነራል ዓብደል ፈታሕ ብርሃን ከምኡውን ሚኒስትራት ገንዘብ ማይን ሕርሻን እውን ኣብኡ ተረኺቦም ነይሮም ኣብቲ ንሰለስተ መዓልታት ጸንሐዘተ ሱዳን ዴሞክራሲ ንምህናጽ ክትከዶ ዝግባኣ ስዳሮ ምቕላል ዕዳ ክግበረላ ትገብሮ ዘላ ጻዕርን ምስ ጎረቤት ሃገር ኢትዮጵያ ዘለዋ ምስሓባትን ብፍላይ ንማይ ኣባይ መሰረት ገይሩ ዝተሃንጸ መፈልፈሊ ሓይሊ ኤሌክትሪክ ዓብይ ግድብ ህዳሰን ከምኡውን ንዶባት እተን ሃገራት ኣመልኪቱ ዘሎ ዘይምቀደዳው ዝጠመተ ነይሩ ሚኒስትር ገንዘብን ፋይናንስን ጅብሪል ኢብራሂም እቶም ሴናተራት ዝጻወትዎ ዘለው ሃናጻይ ግደ ኣመስኪኖም عندهم دور الآن بيلعبوا في قضية سد النهضة المسألة بتاع الحدود وأكدوا لنا أن الحدود هم مع الحدود الدولية المعترف بها ኢብራሂም ከም ዝበልዎ እቲ ናይ ዶብ ጸገም ንምፍታሕ ክልቲኦም ሴናተራት ዝገብርዎ ዘለዉ ጻዕሪ ዝለዓለ እዩ እቲ ዝመጽሉ እዋን እውን ኣዝዩ ወሳናይ ኣብ ዝኾነ እዋን እዩ ኣብቲ ዝመጽእ ኣብ ጉባኤ ፓሪስ ውዙፍ ዕዳ ሱዳን ንኽቐለላ ኢሉ እውን ክስረዘላ እዞም ሴናተራት ሓሳባቶም ናብ ዓለም ለኸ ትካል ፈንድ ገንዘብ ሓሳብ ኣብ ምቕራብ ክሕግዙና ይኽእሉ እዮም ዝበሉ ብተወሳኺ እቶም ሴናተራት ኣብ ምብራቕ ሱዳን ኢትዮጵያውያን ስደተኛታት ተዓቒቦምሉ ዝርከቡ ማዓስከራት ተዓዚቦም ኣብቲ ዝሓለፈ ወርሒ ታሕሳስ ንሱዳን ካብ ሽም ዝርዝርን ኣሸበርቲ ዝሕግዛ ሃገራት ዘውፀት ኣሜሪካ ሱዳን ናብቲ ንቡር ምርግጋእታ ተመሊሳ ክሪኡ ከም ዝደልዩ ሴናተር ኮንስ ተዛሪቦም We are here to visit Khartoum and to visit elsewhere in Sudan to express support and enthusiasm for the transition underway in Sudan. ንሕና ናብ ዝመጻና ካርቱም ንምርኣይን ከምኡውን ኣብ ሱዳን ይካየድ ዘሎ ስግግር መንግስቲ ዘለና ድጋፍን ድሌትን ንምግላጽ እዩ ካልእ እቲ ብ$700 ሚልዮን ዝሳለጥ ምስ ዩናይትድ ስቴትስ ዝተፈጸመ ውዕሊ ልምዓት ንምዕዛብ ርክብ ክልቲአን ሃገራት ናብ ዝነበሩ ንኽምለስ ንህዝቢ ሱዳን ሰላም ልምዓትን ጸጥታን ንምዕሳል እንታይ ክንገብር ንኽእል ንምስማዕን ካልኦት ከባብታት ሱዳን ንምብጻሕን እዩ እዮም ዝበሉ ሴናተር ኮንስ ወሲኾም ድሕሪ ንዓመታት ዝነበረ ክልከላታት ዝተሓደሰ ዓለም ለኸ ሓገዛት ንምርካብ ኣብ ሓጺር እዋን ሱዳን ዘርኣየቶም ምምሕያሽ ቁጠባን ኢዶም Sudan is making good progress, steady progress in re-entering the global financial system, getting the forgiveness of old debts, arrearages. ሱዳን ናብ ዓለም ለኸ ፋይናንሳዊ ስርዓት ተመሊሳ ብምእታው ዝጸንሑ ዕዳታታ ክስረዘላን ኣብ ዓለም ለኸ ኢንቨስትመንት ዘጓንፍዋ ፈተናታት ኣብ መፍታሕ ርኡይ ለውጢ ተምጽእ ኣላ ንመጻኢ ጽቡቕ ተስፋ ኣለና እቶም ሚኒስትራት ኣብ ቁጠባዊ ፖሊሲኦም ዓብይ ለውጢ እዮም ገይሮም እዮም ዝበሉ ኮንስ ግብጺ ኢትዮጵያን ሱዳንን ንግድብ ህዳሴ ኢትዮጵያ ስዒቡ ዘለወን ኣፈላላይ ብሰላማዊ መገዲ ክፈትሖ ጸዊዖም Ethiopia certainly has a right to build a dam and to manage the benefits of it, hydroelectric power and so forth. But Sudan also has a right to expect. Ethiopia እቲ ግድብ ናይ ምህናጽ ሓይሊ ሃይድሮ ኤሌክትሪክ ናይ ምምሕዳር መስል ኣለዋ ሱዳን እውን ፈሰሰት ማይን ድሕንነትን ግቡእ ቴክኒካዊ ሓበሬታ ክወሃባ ይግባእ ብምዃኑ ክልቲአን ዝፈጸምኦ ስምምዕነት ክህሉ ይግባእ ንግብፂ ሓዊሱ ሰለስቲአን ሃገራት ድሕንነት እቲ ማይ ዝተረጋገአ ከይዲ ክህልዎ ክሰርሓ ይግባእ ኢሎም እቶም ሴናተራት ኣብ ሱዳን ዝገበርዎ በጽሓ ኣብ ቀርኒ ኣፍሪካ ፍሉይ ልኡኽ ዩናይትድ ስቴትስ ጄፍሪ ፌልትማን ዝገብርዎ ዘለዎ በጽሓ ዝቐደመ እዩ ኣብ ኢትዮጵያ ክልል ትግራይ ዘሎ ቅልውላው ሓዊሱ ኣብቲ ዞባ ዝህሉ ፖለቲካዊ ጸጥታውን ሰብኣውን ጉዳያት ንምፍታሕ ዝካየድ ዘሎ ጻዕሪ ንምምራሕ ምምሕዳር ባይደን ንጄፍ ፌልትማን ፍሉይ ልኡኽ ዩናይትድ ስቴትስ ኣብ ቀርኒ ኣፍሪካ ገይሮም ኣብ ዝሓለፈ ወርሒ ምሻሞም ዝዝከር እዩ ፌልትማን ናብ ምብራቕ ኣፍሪካ ዝገበርዎ ጉዕዞ ግብጺ ኢትዮጵያ ሱዳንን ኤርትራን ብምብጻሕ ኣብቲ ዞባ ተላዒሉ ንዘሎ ቅልውላው ንምዝርራብን ፖሊሲ ዩናይትድ ስቴትስ ንምትሕብባርን ዝዓለመ እዩ